ናብ ቃል ኣምላኽ ክንከይድ ኢና። ካብ ኤፌሶን እየ ዘካፍለኩም፣ ናብ ቀዳማይ ቆሮንቶስ ክምለስ እየ። ኤፌሶን 4ይ ምዕራፍ ካብ ቁጽሪ 1። ደጊም ኣነ እሱር ብጎይታ ነቲ ተጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ ምዕደኩም ኣለኹ። ብትሕትና ዘበለን ብለውሃትን ብህድኣትን ነንሕድሕድኩም ብፍቕሪ እናተጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ከምቲ ብሓንቲ ተስፋ ጽዋዓኹም ተጸዋዕኩም ድማ ሓደ ስጋን ሓደ መንፈስን እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። እቲ ልዕሊ ኩሉ ብኹሉን ኣብ ኩሉ ዘሎ ሓደ ኣምላኽ ኣቦ ኩሉ ንሱ እዩ። ግናኸ ብመስፈር ውህበት ክርስቶስ ንነፍሲ ወከፍና ጸጋ ተዋሂቡና ኣሎ። ስለዚ ኸኣ ናብ ላዕሊ ምስ ደየበ ምርኮ ማረኸ፣ ንሰብ እውን ውህበት ሃበ ይብል። እዚ ደየበ ዝብል ግና ናብቲ ማዕሙቕ ክፍሊ ምድሪ እውን ምውራድ እንተዘይኮይኑስ እንታይ ማለት እዩ? እቲ ዝወረደ ንኹሉ ምእንቲ ክመልእ ልዕሊ ኩሉ ሰማያት ዝደየበ እውን ንሱ እዩ። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም ጓሶትን መማህራንን ክኾኑ ሃበ። ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዘምጽእ ናይ ትምህርቲ ኩሉ ነፋስ ኔው ነጀውን እናደፋእና እንኽብከብ ቆልዑ ምእንቲ ከይንኸውንሲ፣ ብፍቕርን ሓቅን እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ብዘሎ እቲ ስጋ ብደገፍ እቲ መመላገብ እናተሓዘን እናተኣሳሰረን መጠን እቲ ነንኽፍሉ እናተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባይ ዝርከብ። ክብሪ ንኣምላኽ ይኹን። ቅዱስ እግዚኣብሔር ነመስግነካ ኣለና። ካብ ዘለኣለም ንዘለኣለም ህያው ኢኻ። ቅዱስ ቃልካን ቅዱስ መንፈስካን ሓደ እሞ ነኽብረካ ኣለና። ካብ ዘለኣለም ንዘለኣለም ክበር። ኣብ ህይወትና ይሰወጥ ብክቡር ወድኻ ብኢየሱስ ክርስቶስ ስም። ሃዋርያው ጳውሎስ ኣብዚ ክፍሊ እዚ ዝዛረቦ ዘሎ ደጊሙ ደጋጊሙ ብዛዕባ ሕብረት እዩ ክዛረብ ደልዩ። ኣነ ብጎይታ እሱር ዝኾንኩ ክመኽረኩም ዝደሊ ሓደ ነገር ኣሎ ኢሉ ኣብ ቁጽሪ 3 እንታይ ኢሉ ይዛረብ? ካብ 2 ጀሚሩ ብትሕትና ዘበለን ብለውሃትን ብህድኣትን ነንሕድሕድኩም ብፍቕሪ እናተጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ እንዳበለ መጀመርያ መእተዊ ይዛረብ ኣሎ። ነዛ ማሕበር እዚኣ ንኤፌሶን ማሕበር ክዛረባ ከሎ ሃዋርያ ጳውሎስ ብሕብረት ክተሓሓዙ፣ ብፍቕርን ብለውሃትን መንፈስ ክተሓሓዙ፣ ቅድሚ ውህበት መንፈስ ቅዱስ እንታይ ክቕድም ከም ዘለዎ ኣብ ልዕሊ ኮፍ ኣቢልዎ ኣሎ። እንታይ እዩ? ለውሃትን ምትሕልላይን ፍቕርን ኣብ ልብኹም ክሓድር ኣለዎ። ቀጺሉ እዩ እቲ ውህበት መንፈስ ቅዱስ ዘስዓቦ። እዚ እንታይ ማለት እዩ? ፕሪንስፕል እዩ። ፕሪንስፕል ኣብ ሓደ ማሕበር፣ ከም ማሕበር መጠን ኣብ ሓደ ማሕበር ክንነብር ከለና ወይ ክነገልግል ከለና እንታይ እዩ እቲ ናይ ህይወትና ሰረት? ኣብታ ማሕበር ዘመላልሰና እንታይ እዩ? ክነገልግል ዝገብረና ነገርስ እንታይ እዩ? እዚ መጀመርያ ሕቶ ክንምልሶ ኣለና። እዚ ሕቶ ተዘይመሊስና ዝተፈላለየ ነገራት ኣብ ሕልናና ክመጽእ ይኽእል እዩ። ስጋዊ መገድም ክንከይድ ንኽእል ኢና። መጀመርያ ሃዋርያ ጳውሎስ ክምዕዶም ከሎ ፍቕሪ ኣብ ልብኹም ይቀመጥ እዩ። ብፍቕሪ ትሰርሕ እምነት እያ ተዋሂባትና። እታ ብፍቕሪ ትሰርሕ እምነት ድማ ንኻልኦት ሰባት እንታይ ትገብር? ትሃንጽ። ንገሊኦም ሃዋርያት፣ ንገሊኦም ነቢያት፣ ንገሊኦም ድማ መማህራን፣ ንገሊኦም ድማ ዝተፈላለየ ዓይነት ውህበት ክዝርዝር ከሎ፣ እዚ ውህበታት እዚ ኣብ ማሕበር ኣምላኽ ብኸመይ መገዲ ክሰርሕ ኣለዎ? እቲ ሜን ፖይንት ፍቕሪ እዩ። ፍቕሪ ተዘይብሉ፣ ነታ ማሕበር ፍቕሪ ተዘይብሉ፣ ነቶም ዘገልግሎም ሰባት ፍቕሪ ተዘይብሉ፣ እቲ ውህበት መንፈስ ቅዱስ እንታይ እዩ ዝኸውን? ናይ ምፍልላይ ምኽንያት እዩ ዝኸውን። ሓደ ነገር ክነግረኩም፣ ስፒሪቹዋል ጊፍት ኣብ ሓደ ማሕበር ንህንጸትን ንትምህርትን ዝተፈላለየ ኣገባባት ክውዕል ይኽእል እዩ፣ ብቕኑዕ መገዲ ተተታሒዙ። ብቐይናን መገዲ ድማ ተተታሒዙ ንምፍልላይን ንሰባት መስበርትን መጉዳእትን ክኸውን ይኽእል እዩ። ስለዚ ምኽንያት ሃዋርያ ጳውሎስ ዝዛረቦም ዘሎ ኣቐዲሙ ካብ ተራእዩኒ ወይ ድማ ካብ ሰሚዐ እንታይ ክቕድም ኣለዎ? ፍቕሪ ክቕድም ኣለዎ። ፍቕሪ ተዘይቀዲሙ፣ ዋላ እቲ ውህበት መንፈስ ቅዱስ ኣብቲ ሰብ እንተሃለወ፣ ቄናን ዝኾነ ኣተሓሳስባ ተጎስዩ ፍቓድ ልቡ እዩ ዝፍጽም። እዚ ውሽጣዊ ነገር እዩ። ውሽጥና ክቐንዕ ኣለዎ። ብፍቕሪ ክምላእ ክኽእል ኣለዎ። ክብሪ ንኣምላኽ ይኹን። ውህበት መንፈስ ቅዱስ ንኣምላኽ ኣይኮናን ነገልግለሉ፣ ንቅዱሳን ከነገልግለሉ እዩ ተዋሂቡና። ስለዚ እቲ ውህበት መንፈስ ቅዱስ ኣብ ማእኸል ቅዱሳን እዩ ዝሰርሕ፣ ኣብ ማእኸል ቅዱሳን እዩ ዝመላለስ። ዝኾነ ይኹን፣ ኣብ ዝኾነ ይኹን ሰብ ዝሰርሕ ውህበት መንፈስ ቅዱስ ንቅዱሳን ኢና ነገልግለሉ። ስለዚ ኣቐዲምና ኣብ ልብና ፍቕሪ ከም ዘሎ ክንምርምር ኣለና። ፍቕሪ ተዘይብልና ናብ ፍቕሪ ክንምለስ እዩ ዝግብኣና። ምኽንያቱ ናይ ሓድሽ ኪዳን ኣገልግሎት እንታይ እዩ ተበልና፣ ናይ ምቕናዕ፣ ናይ ምህናጽ እዩ፣ ናይ ምቕታል ኣይኮነን፣ ወይ ከዓ ናይ ምፍራድ ኣገልግሎት ኣይኮነን። ብዝተፈላለየ ወገዲ ኋላ ሰባት ተሓለፉ፣ ተኣተዉ፣ ኣቱም መንፈሳዊ ሰባት ዝኾንኩም ብለውሃት መንፈስ ኣቕንዕዎ። ለውሃት መንፈስ ተዘይብልካ፣ ለውሃት መንፈስ ተዘይብልኪ፣ እቲ ዝተዋሃበኪ ውህበት መጥፍኢ ክኾነኪ እዩ። ዓብዪ ነገር። ውህበት መንፈስ ቅዱስ ገሊኡ ሃዋርያ፣ ገሊኡ ነቢይ፣ ገሊኡ መምህር፣ ገሊኡ ወንጌላዊ፣ ገሊኡ ጓሳ፣ ገሊኡ ዝተፈላለየ ዋላ ተኾነ፣ እቲ ቤዝ፣ እቲ ዕላማ ማሕበር ኣምላኽ ንዝኾነት ንዓኣ ንምህናጽ እዩ። ቀዳማይ ነገር፣ ካብዚ ብዝዘለለ ንኻልእ ዓላማታት ክውዕል ኣይግብኦን እዩ። ስለዚ ሃዋርያ ጳውሎስ ኣኽትል ኣቢሉ እንታይ እዩ ዝዛረብ ዘሎ? ኩላትና ይብል። ኩላትና ኣብ ቁጽሪ 13 ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳብ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም ጓሶትን መማህራን ክኾኑ ሃበ። ንምንታይ? ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሒ ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ተዋሂቡና። ንህንጸት እዩ ተዋሂቡ። ንምህናጽ እዩ። ምፍራስ ኣይኮነን። ንምህናጽ ዝተዋሃበና ጸጋ፣ ንምህናጽ ዝተዋሃበና ውህበት ምፍራስ ከይንጥቀመሉ ክንጥንቀቕ ክንክእል ኣለና። ሃዋርያ ይኹን፣ ነቢይ ይኹን፣ መምህር ይኹን፣ ተኣምራት ገባራይ ይኹን፣ እቲ ዓንዲ ነገር እንታይ እዩ ኢልና ተረኣና፣ ማሕበር ቅዱሳን ከተሓሕዝ እዩ። ሓደ ነገር። ካልኣይ ድማ ናብ ክርስቶስ ምልኣት ንኽዓብዩ ምምሃር እዩ። እቲ ዓቢ ዕላማ። ክብሪ ንኣምላኽ ይኹን። ስለዚ ጸጋ ዝተቐበለ ሰብ ብምንታይ ዓይነት መገዲ ክኸይድ ከም ዘለዎ ካብ ቃል ኣምላኽ ጠጠው ኢሉ። ቀዳማይ ነገር፣ እቲ ዝተዋሃበና ጸጋ ወይ እቲ ዝተቐበልናዮ ጸጋ ሕጂ ኣይኮናን ተቐቢልናዮ። ኣመና ተቐቢልናዮ ኢና። ሓደ ሓደ ሰባት ገና ጸጋ ዝልምኑ ሰባት ኣለዉ። ብክርስቶስ ሓደ ሰብ፣ ቀዳማይ ቆሮንቶስ ምዕራፍ 1 ቁጽሪ 30 እዚኣ ትብል፣ ጽድቅን ቅድስና፣ ቤዛ፣ ጥበብ ብክርስቶስ ተገበረልና። ሰብ ብክርስቶስ ክኣምን ከሎ ፓኬጅ ዝኾነ ነገር ኣብ ውሽጡ ኣትዩ ኣሎ። እቲ ኣምላኽ ዝሃቦ ነገር ኣለልዩ ምኻድን ምስራሕን ግን ናይ መን እዩ? ናይቲ ሰብ እዩ። መብዛሕትኡ ሰባት ግን እንታይ እዮም ኢሎም ዕርምርም ዝብሉ? ኣገልገልቲ ኣየለልይዎን ኣይኮነን። ኣገልገልቲ ሰሚዖም ክፈልዩ ይኽእሉ ካብ ሰማይ ማለት እዩ። እምበር ክተለልዮ ዝግባኣካ እስኻ ኢኻ ወይ እስኺ ኢኺ። እሱ ድማ እንታይ ክግበር ኣለዎ? እቶም ካልኦት ክምዘን፣ ክፍተሽ፣ ክምርመር፣ ሓቀኛነቱ ክረኣይ ኣለዎ። በዚ መገዲ እዚ ዘይሓለፈ ኮንትሮባንድ እዩ ማለት እዩ። ኣብ ውሽጡ ወይ ካልእ ዕላማ ኣለዎ ማለት እዩ። ስለዚ ውህበት መንፈስ ቅዱስ፣ እቲ ሓቀኛ ጸጋን እቲ ሓቀኛ መንፈስን ፍቕርን ሓድነትን ሓልዮትን ተምጽእ እምበር፣ እቲ ሓቀኛ ጸጋ ኣይትደፍእን እያ፣ ትሓቁፍ እያ። እቲ ሓቀኛ ጸጋ ለዋህ እያ፣ ትምሕር እያ። እቲ ሓቀኛ ጸጋ ተተባቢዓ፣ ጨካን ኣይኮነትን። እቲ ሰማያዊ ጸጋ ኣብ ልብና ተፈሲሱ፣ እቲ ሰማያዊ ጸጋ ኣብ መንፈስና ተሓዲሩ፣ እቶም ነገልግሎም ሰባት ይኹን ንዝኾኑ ሰባት ለውሃትን ፍቕርን ኣብ ልብና እዩ ዝፈስስ። እሱ እዩ እቲ መዐቀኒ፣ ናይ መንፈሳውነት መዐቀኒ እሱ እዩ። ብዚ መስፈር እዚ ምኻድ ተዘይክኢልና እንታይ ክመጽእ ይኽእል እዩ? ዝተፈላለየ ዓይነት ናይ ስጋ ስራሕ ክመጽእ ይኽእል እዩ። ስለዚ ክብሪ ንኣምላኽ ይኹን። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም ጓሶት መማህራን ክኾኑ ሃበ። እታ መጀመርያ እንታይ እያ? ፍቕሪ። እታ ፕሪንስፕል ፍቕሪ ኣለኒ ድዩ ኢልና ኢና ክንሓትት መጀመርያ። ቅድሚ እቲ ውህበት መንፈስ ቅዱስ ምሕታትና፣ ነቶም ነገልግሎም ሰባት ወይም ነቲ ዘገልግሎ ሰብ ወይ ነታ ዘገልግላ ሰብ እንታይ ኣለኒ? ፍቕሪ ኣለኒ ዶ ኢልና ክንሓትት ይግባኣና እዩ። ቀጺልና እቲ ውህበት ፍሎ ክገብር ይኽእል እዩ። ካልኣይ፣ ኣብዛ ናይ ቆሮንቶስ ከምዚ ኢሉ ይዛረብ፣ መበል 12:27፣ እምበኣርከ ንስኻትኩም ስጋ ክርስቶስ ኢኹም፣ ነፍሲ ወከፍኩም ከኣ በብኽፍሉ ኣካላቱ ኢኹም። ኣምላኽ ድማ ኣብ ማሕበር ቅድሚ ሃዋርያት፣ ካልኣይ ነቢያት፣ ሳልሳይ መማህራን፣ ደሓር ገበርቲ ሓይልታት፣ ደሓር ውህበት ምፍዋስ፣ ምርዳእ ድኹማት፣ ምምራሕ በበይኑ ቋንቋታት ሰሪዑ እንዳበለ ይዛረብ። ቀጺሉ፣ ኩላቶም ሃዋርያት እዮም፣ ኩላቶም ነቢያት እዮም፣ ኩላቶም ድማ መማህራን እዮም፣ ኩላቶም ዶኸ ገበርቲ ተኣምራት እዮም፣ ኩላቶም ውህበት ምፍዋስ ኣለዎም፣ ኩላቶም ቋንቋ ይዛረቡ እዮም፣ ኩላቶም ዶ ይትርጉሙ እዮም እንዳበለ ይሓትት ጳውሎስ። ዝተፈላለየ ውህበታት ዘርዚሩ ኣብ ቀዳማይ ቆሮንቶስ ምዕራፍ 12 ካብ 27 ዝተፈላለየ ውህበታት ምስ ዘርዘረ፣ ኩሉ ሰብ ድማ ሃዋርያ ኣይኮነን፣ ኩሉ ሰብ ድማ መምህር ኣይኮነን፣ ኩሉ ሰብ ድማ ሰባኺ ኣይኮነን፣ ኩሉ ሰብ ድማ ተኣምራት ገባሪ ኣይኮነን። ፍርቁ ድማ እንታይ ኣለዎ? ናይ ምርዳእ ድማ ውህበት ዘለዎ ኣሎ። ስለዚ ብቲ ዝተዋህበና መስፈር ክንከይድ እዩ ዝግብኣና። ከምቲ ዝተሰፈረልካ፣ ከምቲ ዝተሰፈረልኪ ክትከዲ እዩ ዝግባእ። ካብዚ ወጻኢ ንገብሮ ምንቅስቃሳት ሙሉኡ ኣድማዒ ኣይኮነን። ነፍርየሉ ኣይንኽእልን ኢና። ስለዚ እቲ ኣምላኽ ዝሃበና፣ እቲ ካብ ኣምላኽ ዝተቐበልናዮ ነገር ኣለሊና፣ ኣብ ማሕበር ኣምላኽ እጃምና ንኽንገብር እጃምና ንኽንገብር፣ እቲ ዝተዋሃበና ኣለሊና፣ እቲ ዝተዋሃበና ውህበት ካብ ሰማይ ዝተቐበልናዮ፣ ብኡ ልክዕ ክንሰርሕ፣ ብኡ ልክዕ ድማ ክንኣቱ፣ ብኡ ልክዕ ድማ ክንወጽእ ናይ ኣምላኽ እንታይ እዩ? ፈቓድ እዩ። ኣምላኽ ብዘይሃበካ ነገር ኣይሓተካን። ኣምላኽ ብዘይሃበኪ ነገር ኣይሓተክን እዩ። ብቲ ዝተዋህበካ ጥራይ ኢኻ ትሕተት። ብቲ ዝተቐበልካዮ ኢኻ ትሕተት። ስለዚ እቲ ዝተዋህበካ ስርሓሉ፣ እቲ ዝተዋህበካ ተንቀሳቐሰሉ፣ እቲ ዝተዋህበካ ግበረሉ። ውህበት መንፈስ ቅዱስ በቲ ኣማኒ ድሌት ዘይኮነስ ብናይ ኣምላኽ ፈቓድ እዩ ንሰባት ዝዕደል። እዚ ክንፈልጦ ክንክእል ኣለና። ብናይ ሰብ ድሌት ከይኮነስ ብናይ ኣምላኽ ፈቓድ እዩ ዝወሃብ። እቲ ዝተዋሃበካ ኣሜን ኢልካ ተቐቢልካ ኺድ። እቲ ዝተዋሃበኪ ኣሜን ኢልኪ ተቐቢልኪ ኪዲ። ብኡ ፍረ ክተፍሪ ኢኻ፣ ብኡ ክተፍሪ ኢኺ። እቲ ዝተቐበልካዮ ጸጋ ድማ ኣብ ጸገምን ኣብ መከራን ድማ ይሕግዘካ እዩ፣ ሓይሊ ይህበካ እዩ። ኣብ ዘይተዋህበካ ግን ተኣቲኻ ተስፋ ክትቆርጽ ኢኻ መወዳእቱ። ኣላ ኢልካ ኢኻ ትኸይድ። ብዝተዋህበና መጠን፣ ብቲ ዝተዋህበና መስፈር ተኸይድና ክንዓቢ ንኽእል ኢና። ገፍሕ ንኽእል ኢና። ርና ኣምላኽ ይኹን። ቀጺሉ መበል 13 ምዕራፍ ከምዚ ኢሉ ይዛረብ። እቲ ትንቢት ዝንበ ግና ንሰብ ዝሃንጽ፣ ዝምዕድን ዘጸናንዕን እዩ ዝዛረብ። እቲ ትንቢት ዝዛረብ እንታይ ዝገብር እዩ? ንሰብ ዝምዕድን ዘጸናንዕን እዩ ዝዛረብ። ማዕዳ ኣለዎ፣ ምጽንናዕ ኣለዎ። ህንጸት ማለት እዩ። ማዕዳ፣ ምጽንናዕ። ስለዚ እቲ ውህበታት መንፈስ ቅዱስ ኣብ ህይወትና ኣብ ሓድሽ ኪዳን ከመይ ከም ዝሰርሕ ክንሪኦ ክንክእል ኣለና። ክብሪ ንኣምላኽ ይኹን። ኣብዚኣ ኣርግጽ ኣቢለ ክዛረበኩም ዝደሊ እንታይ እየ? ኣብዛ ናይ ትንቢት ኣከያይዳ ኣብ ብሉይ ኪዳንን ኣብ ሓድሽ ኪዳንን ዘሎ ዓቢ ዲፈረንት ኣሎ፣ ዓቢ ፍልልይ ኣሎ። ናይ ኪዳን ፍልልይ ኣሎ። ቀዳማይ ነገር እቲ ናይ ኪዳን ፍልልይ ናይ ብሉይ ኪዳን ነቢያት ሙሉእ ስልጣን ዝነበሮም እዩ። እቲ በዓል ሙሉእ ስልጣን ዝኾነ ኢየሱስ ክርስቶስ ተገሊጹ እዩ። ንሕና ኣሚንና ኢና፣ ንሓድሽ ኪዳን ኣመንቲ ኢና። ሃዋርያው መን እዩ? ኢየሱስ ክርስቶስ። ሓደ ግዜ ሃዋርያት እንታይ ኢሎም? ወንጌል ምስክርነት ሰዲድዎም፣ ከም ኤልያስ ሓዊ ወሪዱ ይብላዕ እዩ። እንታይ ዓይነት መንፈስ እዩ ዘለኩም ኢሉ። እንታይ ዓይነት ስፒሪት? ኢየሱስ ክርስቶስ ዝመጸ ንቶም ዝጠፍኡት ከድሕን እዩ። ንቶም ዝጠፍኡ ከድሕን እዩ መጺኡ። ኦሬዲ ብኢየሱስ ክርስቶስ ዘይኣመነ ሰብ ተፈሪድዎ እኮ እዩ ዘሎ። ንሕና ንምንታይ ኢና ፍርዲ ንውስኸሉ? ኦሬዲ ዝተፈረዶ እኮ እዩ። ብክርስቶስ ዘይኣመነ ሰብ ኣብ ትሕቲ ፍርዲ እዩ ዘሎ፣ ያውም ዘለኣለማዊ ፍርዲ። ናይ ሓድሽ ኪዳን ኣገልግሎት ክነስተብህሎ ዘለና፣ ኢየሱስ ክርስቶስ ብጸጋን ብምሕረትን ከም ዝተቐበለና ተሓሲብና ጸጋ መካፈልቲ ኢና ንኸውን። ጸጋ ኢና ነካፍል። ናይ ብሉይ ኪዳን ኣገልግሎት ኣይኮንናን ነገልግል። ናይ ሓድሽ ኪዳን ኣመንቲ ኢና። ናይ ብሉይ ኪዳን ኣገልገልቲ፣ ናይ ብሉይ ኪዳን፣ ኣብ ብሉይ ኪዳን እኮ ንሕና ዋጋ የብልናን። በዓል ንሕና ቦታ የብልናን። በዓል ንስኻትኩም ቦታ የብልኩምን ኣብዚኣ ሕጂ ክትወፁ። ዋላ ኩላትና ኣብዚኣ ወፂና ሌዋዊ ኮናና። ግን ብክርስቶስ ኢየሱስ ናይ ንጉስ ካህናት ተሰሚና ኢና። ክብሪ ንኣምላኽ ይኹን። ካብ ዘለኣለም ንዘለኣለም ህያው ዝኾነ ጎይታ ይባረኽ። እዚ ክዛረብ ከለኹ ግን ሓደ ነገር ይዛረብ። ናይ ዕብራውያን ጸሓፊ፣ ዕብራውያን 11፣ 12 ከባቢ ከምዚ ኢሉ ይዛረብ። ናይ ብሓቂ ብእውነት ንኣምላኽ እንዳሓጎስና ነምልኸሉ ጸጋ ንሓዝ። ኣምላኽና ዝባላዕ እንታይ እዩ? ባላንስ ክንገብሮ ክንክእል ኣለና። እቲ ዝተቐበልናሉ ጸጋ፣ እቲ ዝተቐበልናዮ ንኣምላኽ እንዳሓጎስና፣ እሱ እንዳተሓጎሰ ኣምላኽና ሲሉ ዝባላዕ እንታይ እዩ? ሓዊ እዩ። ስለዚ እቲ ዝተቐበልናዮ ጸጋ ኣለሊና ኣብ ማሕበር ኣምላኽ ምጽራግ ተኾይኑ ንጽረግ። ዋጋና ካብ መን እዩ? ምስባኽ ተኾይኑ ስበኽ፣ ምሃብ ተኾይኑ ሃብ። ዋጋኻ ካብ መን እዩ? ካብ እግዚኣብሔር እዩ። እግዚኣብሔር እዩ ዝህበካ። እግዚኣብሔር እዩ ዝህበኪ። እቲ ነገልግሎ ክርስቶስ እዩ። ኣብ መወዳእታ ግን ጸብጺቡ ኸፍለና እዩ። ዘይተርፍ እዩ። እቲ ብልግስና ዝህብ ብልግስና ይሃብ። እቲ ብልግስና ዝረድእ ብልግስና እንታይ ይበል? ይርዳእ። ዋጋና ካብ ሰባት ክንጥምት ኣይግባኣናን። መን ከም ዝጸውዓና፣ ካብ መን ከም ዝተቐበልናዮ እቲ ጸጋ ተፈሊጥና ግቡእና ኢና ንገብር። ግቡእና ተጌርና ድማ እቲ ዝግብኣና ክህበና እዩ። ስለዚ እግዚኣብሔር ይመስገን። ክብሪ ንኣምላኽ ይኹን። ክብሪ ንመንፈስ ቅዱስ ይኹን። እግዚኣብሔር ካብ ዘለኣለም ንዘለኣለም ምስኡ ንኽንነብር ብክርስቶስ ኢየሱስ ብመንፈስ ቅዱስ ሓቲሙ ጸዊዑና ኣሎ። ትመጽእ ኣላ እታ መንግስቲ፣ እታ ሓያል መንግስቲ ትመጽእ ኣላ። እቲ ግዜ ይኸይድ ኣሎ። እቲ ጎይታ ይቐርብ ኣሎ። ስለዚ ተሓጎሱ። የሱስ ክርስቶስ ጎይታ እዩ። ተሓጎሱ። ብጎይታ ተሓገሱ። ኣምላኽ ብዝሃበኩም ኣገልግሉ። ኣምላኽ ብዝሃበኩም ተሓጎሱ። ኣምላኽ እንታይ ሂቡካ? ካብ ስድራኻ ጀሚርካ ቁጸር። እንታይ ገይርልካ? ዘስገረካ ቁጸሮ። ተሓጎስ ብኡ ብር እንዳበልካ። ካብ ክንደይ ኣውፂእካ ተሓጎስ ብኡ። ኣብ ቤት ኣምላኽ ብምዃንካ ተሓጎስ። ብር እንዳበልካ ተሓጎስ። እቲ ዝተገበረልካ እንዳጸብጸብካ፣ እቲ ዝተሳገርካዮ እንዳጸብጸብካ ተሓጎስ። የሱስ ክርስቶስ ጎይታ እዩ። ብር እንዳበልካ ተሓጎስ። ኣነ ብር እንዳበልኩ እዩ ዝሕጎስ ዘለኹ። ኣምላኽ እኮ፣ ኣምላኽ ንዓና ዝገበረልና ሰናይ እዩ። ሓለዋ ኣምላኽ እዩ። ዋላ ፍለጦ ዋላ ከይፈለጥካዮስ ኣምላኽ ኣድሒኑካ እዩ፣ ሓሊካ እዩ። ብጎይታ ተሓሊኻ ኢኻ ኣብዚ በጺሕኻ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ፣ ንሱ እዩ፣ ንሱ እዩ፣ ንሱ እዩ። ኢየሱስ ክርስቶስ ናይ ዘለኣለም ህይወት እዩ። ናይ ዘለኣለም መንግስቲ ክትመጽእ እያ። በቲ ዝተቐበልካዮ ጸጋ ተሓጎስ። በቲ ዝተቐበልካዮ ጸጋ ተሓጎሲ። ካብ ዘለኣለም ህይወት ተዋሂቡካ ኣሎ። ውህበት መንፈስ ቅዱስ ተቐቢልካ ኣለኻ። ኣገልግለሉ። ሓደ ዝብለኩም፣ ናይ ሰብ ውህበት መንፈስ ቅዱስ ኣይ ከም ዝተዝኸውን ኣይበሃልን። እታ ዝተዋህበትካ ብኣ ተሓጎስ። ከምዚ ዘቐቢእኻኒ፣ ከምዚ፣ ኣረ፣ ኣምላኽ ብዝሃበካ ተሓጎስ። ኢየሱስ ክርስቶስ ጎይታ እዩ። ኣምላኽ ብዝሃበካ ተሓጎስ። ቀሊል እኮ ኣይኮነን ተዋሂቡካ ዘሎ። ኣመስግኖ ስለ ዝሃብካኒ ህይወት፣ ስለ ዝሃብካኒ ጸጋ፣ ስለ ዝሃብካኒ ቃል ተመስገን ኢየሱስ። የሱስ ክርስቶስ ጎይታ እዩ። ኣይትቑኑ፣ ሓጎሱ። ኣብ ማእኸልና ሰባት ክትስኡ ከሉ፣ ሃሌሉያ፣ የሱስ ክርስቶስ ጎይታ እዩ። ከምዚ ዝበሃል ሕጉስ በሉ። ሰባት ከምልኹ ከለዉ፣ ኦ ጎይታ፣ ኣነ ኣብቲኣ ጠጠው ኢለ ኩሉ ሻዕ ይሓስብ እየ፣ ኣብቲኣ ጠጠው ኢለ፣ ኦ ኣምላኽ ይብል፣ ተመስገን፣ ዘመርቲ ተድዕነልና ኣለኻ፣ መንፈስካ ይፈስስ ኣሎ፣ ንጸናናዕ ኣለና። ሃሌሉያ! እዚ የስኣንካና ጎይታ ተመስገን። እዚ ዘየስኣንካና ጎይታ ተመስገን። ተመስገን ጎይታ። እቱ ክብል ከለኹ ጋና ተቐንጢጡ ይወድቕ። እቲ ሰሙን ኩሉ ክቃለስ ዝቐኒ። ኣረ ተመስገን ይብል ጎይታ። ይጨንወኒ ኣሎ። ትጨንወና ኣለኻ ጎይታ። መዓዛኻ ይመጽእ ኣሎ። የሱስ! ክብሪ ንጎይታ ይኹን። እንደገና መጺኦም ኣብዚ ቲኔጀርስ መጺኦም። ጸጋ ኣምላኽ ፈሲሱ ጸናኒዕና። እንታይ ኢኻ ትደሊ? ባዕሉ ክርስቶስ ክመጽእ ጠጠው ኣይትብልን ኢኻ፣ ባዕሉ ተመጺኡ። የሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ሓደ ነገር ክነግረኩም፣ ብባዕልና መገዲ ኣይንጸበዮ። ግን ኣሎ ብዚ ዝተዋሃበና ጸጋ ኣምላኽ እንዳደየብና፣ እንዳደየብና፣ እንዳደየብና ጎይታ ክመጽእ እዩ። ጎይታ ክመጽእ እዩ። ኢየሱስ ክርስቶስ ጎይታ እዩ። ኣነ ሓደ ነገር ዝብል እንታይ፣ እታ ፍቕሪ ንሓዛ። ሓልዮት፣ ነንሕድሕድካ ምክብባር፣ እና እዩ። ገና ከብዝሓና እዩ። ክብሪ ንኣምላኽ ይኹን። መንግስቲ ኣምላኽ ጽድቅን ሰላምን ፍቕርን፣ እዛ ፍቕርን ሰላምን መመሊሳ ክትመልኣና እያ። እንደገና ክንበዝሕ ኢና። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ብቲ ዝተዋህበኩም ጸጋ ተሓጎሱ። ብቲ ዝተቐበልኩሞ ጸጋ ተሓጎሱ። ነጻ ኩኑ። ካልእ ሓደ ነገር ክነግረኩም ድማ ዝደሊ፣ ክተገልግሉ ከለኹም ናይ ሰንበት ነጻ ኩኑ። ንመን ከም ተገልግል ተፈሊጥካ፣ ናይ ሰብ ገጽ ክትርኢ ኣይግባኣካን እዩ። ንልኡል ኣምላኽ ገጹ እንዳረኣኻ ተሓጎስ። ንልኡል ኣምላኽ ገጹ። ሰብ ሎሚ ተተሓጒሱ፣ ሎሚ ዘሐጉስ ነገር ትገብረሉ። ጽባሕ ተዘይተሓጒሱ፣ እስኻ እውን ምስኡ ክትብል ኢኻ። ብርሃን ዝኾነ ጎይታ፣ ብርሃን ገጹ፣ ኢየሱስ ብርሃን ገጹ፣ ወትሩ ሕጉስ። ሃሌሉያ። ብርሃን ገጹ፣ ወትሩ ሕጉስ። ናይ ሰብ ስምዒት ኣይትከታተል። ንኢየሱስ ሰዓብ፣ ንኢየሱስ ሰዓቦ። የሱስ ክርስቶስ ጎይታ እዩ። ክትድቆስ ኢኻ፣ ከምኡ ክትድቆስ ኢኻ። ሰብ ቅርሺ ተዘይመጺኡ ከማን ይደኽሞ እዩ። ካልእ ኣይኮነን ማለት እዩ። ቅርሺ ተዘይመጺኡ ከማን ከምዚ እዩ ዝብል። ከምዚ ተይሉ ኣብዚ፣ ከምዚ ክትብል ኢኻ መሊስካ ማለት። ሓሙኡ ድዩ? ሓሙኡ ገጹ ምስ ጸለመ፣ ገጹ ምሳይ ጽቡቕ ኣይኮነን ዘሎ። ኦ ኢሉ በቃ። ኢሉ ክንደይ ተስፋ ዝሓዘለ ሰብ እኮ እዩ። ንክንደይ ክብሪ ዝተጸውዐ ሰብ ናይ ሰብ ገጽ ርእዩ ሰንቢዱ። ኣምላኽ ግን፣ ሃሌሉያ! ኣምላኽ ምሳኻ እዩ። ኣምላኽ ምሳኺ እዩ። ኣምላኽ ምሳኻ እዩ። ተስፋ እኮ ሂብዎ እዩ። ኣብ 28 ዘፍጥረት፣ ኣነ ምሳኻ ክኸውን እየ፣ ኣብ ትኸዶ ዘበለ ኩሉ ንተስፋኻ ክተልዕል እዩ ዝግብኣካ። እቲ ተስፋ ዝሃበ ኣይጠልምን እዩ። እቲ ተስፋ ዝሃበ ደው ከብለካ እዩ። እቲ ተስፋ ዝሃበ ደው ከብለኪ እዩ። ኢየሱስ ክርስቶስ ትማልን ሎምን ንዘለኣለም፣ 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 ንዘለኣለም። እወ።